ንዘይደልየካ ሰብ ኣይትድለዮ። ሓደ ሓደ ግዜ ዘይርዳእካ ሰብ ክትቀርቦ ከለኻ ካብ ጥቕምታቱ ጉድኣታት እዩ ዝበዝሓካ። ነዚ ከምዚ ዓይነት ሰብ ካብ ምሓዝ በይንኻ ምዃን እዩ ዝሕሸካ። ነዚኦም ከምዚኦም ዓይነት ሰባት ክትሕዞም ምኽኣልካ። እቲ ዘሕዝን ግን ጽቡቕ ናትካ ዘይሕጉሶም ክንሱ ሕጉሳት ኮይኖም ክቐርቡኻ ስለ ዝፍትኑ እዩ። ንሓደ ብኣኻ ሕጉስ ዘይኮነ፣ ዓወታትካ ዘይኮነ ውድቀታትካ ዝምነ ሰብ ድልዱል ዕርክነት ርክብን ክትምስርት ክትጽዕር ከለኻ ናይ ገዛእ ርእስኻ እምነት ትበትኽ ከም ዘለኻ ክርዳእካ ኣለዎ። ገለ ሰባት ኣብ ናቶም ሓሳባትን ድሌትን እምበር ኣብ ናትካ ሓሳባትን ድሌትን ክኣትዉ ከም ዘይደልዩ ምስ ፈለጥካ፣ ወላቲ ድልዱል ዕርክነት ይሃልወካ ክትበትኮ እምበር መሊስካ ከተደልድሎ ኣይትጽዓር። ውሽጥኻ ዘይኣምነሉ ሕማቕ ነገር ብዓይንኻን ብልብኻን እናረኣኻ እናተዓዘብካን ርክብ ክትምስርት ክትፍትን ኢልካ ንነብስኻ ከይትስእና ተጠንቀቕ። እቲ ትቐርቦ ሰብ ነቲ ኩሉ እትህቦ ፍቕሪ ንምምላስ ድሉው ካብ ዘይኮነ፣ ኣብዛ ሓጻር ናይ ፈተናን መምዘኒት ናይ ጽንዓትን ናይ እምነትን ዝኾነት ዓለም ንዓኻ ከም ዘየድልየካ ምዃኑ ፈሊጥካ ርክብካ ክትበትኮ እምበር ክትስርቶ ኣይትፈትን። ሓደ ዓርኪ ንዘለኣለም ኣብ ጎድንኻ ክኸውን ከም ዝኽእል ምስ ዝስምዓካ፣ ከምቲ ዝሓሰብካዮ ሰብ ከም ዘይኮነ ክትግንዘብ ጥራይ ከቢድ ምዃኑ ክትፈልጥ ኣለካ። ሰብ መርሚርካ ብኸመይ ዓይነት መንገዲ ይቐርበካ ኣሎ ንኽትመዝኖ ደቂ ሰባት ቀሊል ከም ዝኾነ እዮም ዝዛረቡ። ሰብ ወዲ ሰብ ግን ካብ እንስሳታት ዝፈልዮ በተሓሳስብ እዩ። ሽሕ ግዜ ለዋህ ይምሰል፣ ፈቃር ይምሰል፣ ርጉም ይምሰል፣ ብውሽጡ እንታይ ይሓስብ ግን ሓደ እቲ ልዑል ፈጣሪ ልብን ኩሊትን መርሚሩ ዝፈልጥ እግዚኣብሔር እዩ ዝፈልጦ። ንስኻ ክትፈልጠሉ እትኽእል እናተገደስካሉ ዘይግደሰልካ፣ ክብሪ እናሃብካዮ ዘየኽበረካ፣ እቲ ዝበለጸን ዝኸበረን ግዜኻ እናሰዋእካሉ ግዜኡ ዘይስዋኣልካ እንተኾይኑ ካብ ምቕራቡ ምርሓቕ እዩ ዝበልጸካ። ንፉዕ መስተውዓሊ ኾንካ ምስ ዘኽብረካ ተኸባበር፣ ምስ ዘፍቅረካ ተፋቐር። ግዜኡ ዝስዋኣልካ ግዜኻ ሰዋኣሉ። ልዕሊ ግዜኡ ሰዊኡ ዘኽብረካን ዘፍቅረካን ሰብ እቲ ኣብ ህይወትካ ኣገዳስን ዝበለጸን ሰብ ምዃኑ ተረዲእኻ ብጥንቃቐ ሓዞ። ግዜኡ ዝስዋኣልካ ሰብ ካብ ዕድሚኡ ይመቕለካ ከም ዘሎ ኣስተውዕል፣ ተረዳእ። ምስ ዘኽብረካ ምክብባር፣ ምስ ዘፍቅረካ ምፍቓር፣ ምስ ዝግደሰልካ ዕርክነትካ ምድልዳል፣ ምስ ግዜኡ ዝህበካን ዝስዋኣልካን ጥቡቕ ምሕዝነትን ዕርክነትን ምምስራት እቲ ዝበለጸ ንቕሓት እሞ ንቑሕን መስተውዓልን ኩን። እዚ ምስ ተስተውዕል ርዝነት ነብስኻን ክብረት ነብስኻን እንዳሓደረ ክዛይድ እዩ።